سلام كبرى تعزبتي RBL TV انترتينمنت كم ياللهم نلوم بقر وانا وزبلكو زينا حيزلكم مسيلهو كم زتري وزلهم أبز معكن زينا تاقشاو بوندستاغ حدش حقي أزجعو مالو بزعبا ناي فاميلا ناخسوك ترنا في ناي سدرابيت مالتيو بفلاي ديما نوتهم سبسيدي رشوت زلوهم مالتيو أبز حجو وان بوندستاغ أزجعو وزلون تاي مالتيو كمتي أرستي بمزلو ترنا في سدرابيت مالت نوسون درجة حلوة زلوهم سدتنيهات مترنا في سدرابيت نخلت عامت كقارص مخانو حبيرو مالو كنمي كل من بابي كلتا أرسات هلوا مالت زعبات وسانست وسنة نغفيت زهابو نابنت أبل بايتو حملة واي سيلفي مارسيل إمريتش نتحقي رهراهي زيبلو كبل نغيفو لوا زمار دما نولدهم كريقوم زي كولو هسانات بسكرين تراي سلام كبلو زخولو مسامرتي كم أول نويح وان أكال ناي زحبرت سب كوينوم مسدرابيتهم نبر هيوت كمرحو كم زي كولو سبات سقاي مالتيو كبل غريصو እዚ ድማ ነቶም ስድራቤት ክጥርንፉ ዝኽእሉ ኣብ ጀርመን ኢንተግሬት ዝገበሩ ሰባት ንዕኦም ንምክልኻል ዝሃቡ ኣባል ባይቶ ናይ ሓምላይ ሰልፍ ማለትዩ ከምኡውን እዞም ትካል ፕሮ ኣዚል ማለትዩ ብዛዕባ ንሳቶም ድማ ነቲ እንታይ ነቐፈታ ኣቕሪቦም حقي مدفع سدرابيت يلم صوي عمو مالتيو مالت نابنت انا بجرمن الله ندحر سبسيدي شوت استلن خوينو وي دقيا بافريكا تلو خوينم سي كفيديو ناي مدفع سدرابيت يغاطمالو مالتيو سلازي نخلت عمل زخون تطوابيل مخم زلو حبيرم الله سلازي اتخلو صبصاب كم بولكم صحفيه زلخو كم بولكم صينكم تخاتل نكرات عذبتي تمرت صليمن قيحن نطرنا في سدرابيت انتاي حسبالو زوم صليمن قيحن زبحال زلو منم توم سديو CSO كم دما زوم SPD سيلف مالتيو قال سدتنيات نغيزو ناي قربا ازمادوم كم بعال مصامرتوم ولدوم ويدقم ناب جرمن كمصو ايفقدو لمنيو تمرت سديو CSO قيح تمطرنا في سدرابيت دوم بمبال انتاي كبصح يدللو منيو زصلو زبل نقفيتا خنتاي يبلو لومي بوندستاك نفلي غجله حاتت تعوبا مطرنا في سدرابيت دو كبل ادميصلو اذ بلكع بزعمنيو مطرنا في سدرابيت نتحاباري حلوا سبسيدي شوتس زبحال درجه زلو سبات تقاريصلو كابز غجله فليات مغبار اب صقم طرايو زفقد اتوم بمسرت وعسدتنيات جنبيا كم حاتت تعقبا وي سدتنيات افلطو زرخبو سبات ناي قربا ازمادوم نبعدوم ممصا كقصلو يخوديام زكبال كله اتوم سبسيدي رشوت سلو طراي مابز وان زلو زلو اتوم عقبا استوهب ግን صقم يبلوم انتم ناي 3 عامت زلو معناتيو كم تقدمهم سدرا بيتهم كمصو سبيتهم كمصو كم زخلو تحبيرو لمايتيو ناي تحت قرص حلوا كونتات انتي مالتيو سبسيدي شوتس نوس حلوا حاده كابتوم سلست كونو زخولو ملكعات حلوا حاته تعوبا خوينو غون حلوا سدتنيات كونتات عوبانيو نوس حلوا زفصم اتوم كالوت كلته قطعتات اب زيركبل اوانيو انت خونه جن اتي عملكاتي جنا اب مبقل هاغورو كبيد غدات كم سقيات ويناي موت فردي مسغاطميو ناي نوس حلوا درجه زلو سبات مبزحتو غيزه سدتنيات كوينات حد حدون يوم ناب عداغا سراح بزي غدب تبصحنت علوم يخون امبر سدرا ناي مطرناف مسلوم دروتيوم كساب حجي مطرناف سدرا بيت بخميت غديبلو اب 2015 تطقمت نوس حلوا مصامت دقوم وي ولدي كصمروم كفقدو زخللو تخلو امجمرتا قليل تغير نيرو እዚ ግን ድሕሪ ሓደ ዓመት ተቋሪጹ ኣብ 2018 መንግስቲ ፌደራል ኮታ ከተኣትዩ ማለትዩ ካብ ሽዑ ጀሚሩ ኣብ ወርሒ እንተበዝሐ ሺሕ ቪዛ ይውሃብ ነይሩ እዚ ኮታ ኣብ ዝሓለፉ 2 ዓመታት ብዓቢኡ ተደኺምዩ እዚ ሓድሽ መጻዓቲ ክንደይ ሰባት ይጽልዎም ኣሎም በመሰረት ማእከላይ መዝገብ ዜጋታት ወጻዓተኛታት ኣብ መወዳእታ 2024 381 ሺሕ ሰባት ኣብ ጀርመን ይነብሩ ነይሮም ካብዚኦም ኣስታት 296 ሺሕ ካብ ሶርያ ዝመጹ እዮም ኣስታት ፍርቂ ካብቶም ንኡሳን ሓለዋ ዝተዋህቦም ሰባት እንተወሓደ ን6 ዓመታት ኣብ ጀርመን ዝነብሩ እዮም ዳርጋ 66 ሺሕ ድማ ኣብ ዝሓለፈ ዓመት ጥራይ ናይ ሓለዋ ደረጃ ረኺቦም ክንደይ ካብኣቶም ድሮ ኣባላት ስድራ ቤቶም ንሒዞም ዝመጽ ወይ ክሳብ ሕጂ ከምኡ ክገብሩ ዝሓስቡ ንጹር ኣይኮኑን ዘሎ
መንግስት ፌደራል በዚ ለውጢ እንታይ ክበጽሕ ተስፋ ኣለዎ ቀድሚ ፌደራላዊ ምርጫውን እንተኾነ CDU-CSU ክርስቲያን ዲሞክራሲ ሕብረት ድሮ ናይ መቀበል ዓቕሚ ተጸንቂቑ ምንባል ቁጽሪ ሓደ ተዕቕባ ገደብ ክገብር ደፊኡ ነይሩ ሚኒስተር ውሽጣዊ ጉዳያት ፌደራል አሌክሳንደር ዶፕሪንት አባል CSU ነቶም ንኡስ ሓለዋት ዝተዋህቦም ዳግመ ውህደት ስድራቤት ምቁራጹ ቁጽሪ ዝመጹ ስደተኛታት ንምንካይ ከም ህንጻ ይርዮም ማሕበራት ምምሕዳር ከባቢ ነቲ ውጥን በሓጎስ ይቕበልዎም ልዕሊ ዓቐን ጽዕነት ማሕበራዊ ተቐበልና ስደት ሓደ ተዕቕባ ምርግጋጽ ከም ዘድሊ ይሕብሩ እንታይ ነቐፌታ ኣለዎ እቲ ትወጢኑ ዘሎ እጋድ ትካል ፕሮአዚል ሕጊ ምጥፋእ ስድራቤት ኢሉ ይጽውዖም ካብ ኩናትን ስደትን ዝሃደሙ ሰባት መዓትዩ ብዙሓት ስድራቤታትን መመልከቲኦም ክሳብ ዝፍጸም ንዓመታት ክጽበዩ ጸኒሖም እዮም ምድስካል ምጥርናፍ ስድራቤት ሕጋውን ውሑስን ምህደሚታት ውን ክዓጽወዩ ካብዚ ሓሊፉ እቲ ናይ ጸገም ስንቂ ኣዝዩ ጸቢብ ዝገልጽ እተን ኣብያተ ክርስቲያናት ውን ነቲ ዝተኣወጀ ምእጋድ ይነጽግኦም እቲ መሰረታዊ ሕግስ ንስድራቤታት ፍሉይ ሓለዋ ከም ዝህብን እዚ ድማ ነቶም ሓለዋ ዝደልዩ ስድራቤታት ውን ከም ዝምልከትን ይሕብሩ ኣለዉ ምጥርናፍ ስድራቤት ንውህደት ስደተኛታት ከም ዝተባብዕ ውን ኪላታት ይምግቱ ቡንደስታግ ምጥርናፍ ስድራቤት ደው ከብሎ ወሲኑሎም ንውስን ደረጃ ሓለዋ ዘለዎም ስደተኛታት ምጥርናፍ ስድራቤት ን2 ዓመት ክቋረጹ እዮም ኣብ ቡንደስታግ ዝበዝሐ ድምጺ ንዝነበረ ተዛማዲ ናይ መንግስቲ እማመ ኣጽዲቖም እቲ ክተ ሓደ ግዜ ውዒ ኮይኑ ቡንደስታግ ንውስን ደረጃ ሓለዋ ዘለዎም ስደተኛታት ምጥርናፍ ስድራቤት ደው ከብል ወሲኑሎም ን2 ዓመት ዝጸንሕ ኮታ ኣዝማን ናይቶም ኣብ ጀርመን ዝነበሩ ስደተኛታት ምስ ንኡስ ሓለዋ ድሕሪ ደጊም ኣይክማልአን እዩ ባይቶ ብስም ምጽዋዕ ነቲ ብሚኒስተር ውሽጣዊ ጉዳያት ፌደራል አሌክሳንደር ዶፕሪንት ዘቐረበ እማመ ድምጺ ሂቡ ምክትል ፕሬዝዳንት ቡንደስታግ ቦዶ ራሜሎው ጸገማው ሰልፊ ከም ዘፍለጦም 444 ኣባላት ነቲ ስጉምቲ ክድግፉ እንከለዉ 135 ድማ አንጻር ድምጾም ሂቦም ኣለዉ ዳግመ ምጥርናፍ ኣብ እዋን ጸገም ጥራይ ዘይከም ካልኦት ኣፍልጦ ዘለዎም ስደተኛታት ንውሱን ናይ ሓለዋ ደረጃ ዘለዎም ሰባት ዳግማይ ምጥርናፍ ድሮ ኣብ ወርሒ 1000 ኣዝማድ ጥራይ ዝተሓጽረዩ ኣብ መጻኢ እቶም ብዙሓት ስደተኛታት ኩናት ሓደ ሕድ ዝጠቓለለ ንኡስ ሓለዋ ዝተዋህቦም ኣብ እዋን ጸገም መጻምርቲ ትሕቲ ዕድመ ቆልዑ ከምኡውን ኣብ ጉዳይ መሰነይታ ዘይብሎም ትሕቲ ዕድመ ቆልዑ ወለዶም ጥራይ ከምጽኡ ክፈቀደሎም እዩ እቶም ንኡስ ሓለዋ ዝተዋህቦም ድማ ሙሉእ ናይ ስደተኛ ደረጃ የብሎምን ኣብ ጀርመን እዚ ቁጽሪ ኣስታት 380,000 ሰባት ዝበጽሕ ኮይኑ ብቆንዱ ሶርያ እዮም ዘይከምቲ ስደተኛታትን ዕቕባ ዝተዋህበምን ሓጋጊ ኣካል ኣብዚ ዝያዳ ናጽነት ኣለዎም ክሳብ ሕጂ ብድምር 12,000 ኣዝማድ ናይዚ ጉጅለ ኣብ ዓመት ዳግማይ ክጥርነፉ ይፍቀደሎም ነይሩ እቶም ብመሰረት ውዕል ስደተኛታት ጁነቢያ ዕቕባ ዝተዋህቦም ወይ ከም ስደተኛታት ኣፍልጦ ዝተዋህቦም ናይ ቀረባ ኣዝማዶም ምምጻእ ክቕጽሉ ይኽእሉ ዶብሪንት ኢሚግሬሽን ደረት ኣለዎ ይብል ሚኒስተር ውሽጣዊ ጉዳያት ዶብሪንት ቅድሚ እቲ ድምጺ መሃብ እቲ እማምኡ ኣስፊሖም እዚ ማለት ድማ ኣብ ዓመት 12,000 ሰባት ናብ ጀርመን ዝመጹ ይውሕዱ ማለት እዩ ማዕረኡ ድማ ንግዳዊ ሞዴል ገበነኛታት ጉጅለታትን ኣሳገርትን ክጠፍእ ምዃኑ ዶፕሪንት ኣብ ክትዕ ቡንደስታግ ገሊጹሎም ጽንዓት ማሕበራዊ ስርዓተ ትምህርትን ክንክንን ከምኡውን ዕዳጋ ኣባይቲ ልክዕ ከምቲ ጀርመን ናይ ምውሃድ ዓቕሚ ደረት ከም ዘለዎ እቲ ሚኒስትሪ ገሊጹሎም ስለዚ ድማ ናብ ጀርመን ዝግበር ስደት እውን ደረት ክህልዎ ኣለዎ ይብል ነዚ ደረት እዚ ድማ ብፖለቲካዊ መዳይ ንጸንባርቆ ኣለና ይብል እቲ ፖለቲከኛ CSU ኣፈኛሃት ካብ SPD ነቲ እማመ ንምድጋፍ ከም ዝተጸገሞም ተኣሚኖም ኣለዉ ምድስካል ምጥርናፍ ስድራቤት SPD ብኸምዚ ኣግባብ ዘይሓስቦ ጉዳይ ይብል ኣባል ባይቶ SPD ሰባስቲያን ፌደራል እቲ ጥምረት ከይፈርስካ ከምኡውን ክትብል ትኽእል ኢኻ ክብል እቲ ምድምማጽ ዝተደገፈ ናይ ጸገማት ጉዳያት ከይተንከፉ ስለ ዝጸንሑን እቲ ምእጋድ ኣብ 2 ዓመት ስለ ዝተሓጽረን ኮሚሽነር ውህደት ናታሊ ፓውሊክ ገሊጻ ጸገማይ ሰለፊ ብዛዕባ ጨካን ምስላዊ ፖለቲካ ይዛረባሎም
ዶፕሪንት ኣብቲ ሙሉእ ኣኼባ ዝሃቦ መደረም ካብ ተቃውምቲ ብዝወፁ ገለ ናዕቢ ዝመልኦ ምፅራፍ ተሰንዩ ፕሬዚደንት ቡንደስታግ ጁሊያ ክሎክነር ኣባል ባይቶ ጸገማይ ሰልፊ ሉዊጂ ፓንቲሳኖ ንሚኒስትሪ ውሽጣዊ ጉዳያት ኣብ እንክሊል ሓሶት ኢሉ ብምኽሳሱ ገኒሓቶም ኣባል ባይቶ ጸገማዊ ሰልፊ ክላራ ቡንገር ነቲ ሕጊ ብዋጋ እቶም ዝደኽሙ ጨካን ምስልያዊ ፖለቲካ ኢላ ነቒፋቶም ኣባል ባይቶ ሓምለዋይ ሰልፊ ማርሴል ኤምሪች ነቲ ሕጊ ርህራሄ ዘይብሉ ክብል ነቒፉ ንወለዶም ክሪእዎም ዘይክእሉ ህፃናት ብስክሪን ጥራይ ሰላም ክብሉ ዝኽእሉ መጻመቲ ከምኡውን ንነዊሕ እዋን ኣካል ናይ ሕብረተሰብ ኮይኖም ምስ ስድራ ቤቶም ንቡር ህይወት ክመርሑ ዘይክእሉ ሰባት ስቃይ ማለት እዩ ክብል ይገልጹ ኣካያዲ ባይቶ ኣፍዲ ብረን ባውማን ኣብ ዝገብሮ ምትእታው ንዶብሪንት ንሓስባት ኣፍዲ ምስቲ ሕጊ ከም ዝቐድሖ ከሲስዎም ዶብሪንት ዘይከም ኣፍዲ ፌደራላዊ መንግስቲ ንኣኽራርነት ደው ኣይብልን ክብል መልሲ ሂቡ እንታይ ደኣ ኣብዛ ሃገር ፖላራይዜሽን ምንካይ ዝብል እዩ ሩስን ነቐፌታ ኣብ ፕሮቴስታን ቤተክርስትያን ዳግመ ምጥርናፍ ስድራ ቤት ደው ዘብል ሕጊ እቲ ስደት ንምድራት ቃል ዝኣተወ ሓድሽ ፌደራላዊ መንግስቲ ናይ መጀመርታ ዓቢ ናይ ስደት ፖሊሲ ተበግሶ እዩ ኣብዚ ሓለፈ ሰሙናት ድሮ ነቐፌታ ናይቲ ውጥናት ተሰሚዑሎም ቤተክርስትያን ፕሮቴስታንትን እውን ንጹር መርገፂ ሒዛላ ስደተኛታት ካብ ናይ ቀረባ ኣዝማዶም ንዓመታት ተፈልዮም ክጸንሑ ናይ ግብረ መልሲ ናይ ግብረ ሰናይ ትእዛዝ ምዃኑ ናይታ ቤተክርስትያን ኮሚሽነር ስደተኛታት በርሊን ጳጳስ ክርስቲያን ስታፕሊን ንጋዜጣ ታግ ሽፒግል ኣብ ዝሃቦ መግለጺ ሓቢሮም ካብዚ ሓሊፉ እቶም ምስ ዝፈትዎም ሰባት ውሕስ መንገዲ ክነብሩ ዝተፈቐደሎም ሰባት ብቁልጡፍ ምርግጋእ ይረኽቡ ቋንቋና ብቐሊሉ ይመሃሩ ብዝበለጸ ክወሃዱ ይኽእሉ ኣካል ሕብረተሰብና ናይ ምዃን ተኽእሎም ዝለዓለ እዩ ክብሉ ይገልጹ እምበኣርከስ ክቡራት ተዓዘብቲ ከም ዝትሪእዎ ዘለኹም ማለት እዚ ናይ ስብሲድሪ ሹት ዘለኩም ንኽልተ ዓመት ዝኸውን ዝኾነ ሰብ ስድራ ቤቱ ከም ዘይክእል እዮም ኣውጆም ዘለዉ ቡንደስታግ ማለት እዩ ግን እዚ 2 ዓመት ምስ ሓለፈ ሓድሽ መንግስቲ ዝመጽእ ድማ ሓድሽ ሕጊ ክመጽእ ከም ዝኽእል ተስፋ ኣሎ ማለት እዩ ዝኾነ ሰብ ኢዱ ክብ የብሉን ብጠባቐን ካልእን ገይሩ ክጽዕር ክእል እዩ እዚ ክበሃል ከሎ ኣብ ነፍስ ወከፍ ዞባ ዝጸድቕ ዘይከውን ክእል እዩ ማለት ተኣውጅ ኣሎ ገሊአን ዞባታት ግን ከም ጻልኩም ክኽእላየን ለዋሃት ክኾነ ክእላ ማለት እዩ ስለዚ ኢድካ ዘይመሃብ ንስኹም ኣብ ጻዕሪ ክትርከቡ ኣለኩም ክብል ክእል ማለት እዚ ተስፋ ቆርጾኩም የብሉን ስለዚ ናይ ሎም መደብ ነዚ መስል ክሳብ በኻሊ መደብ ንረኸብ ሰላም ወሰናይ ቻው ቻው